عزوز سلامتنا تقبلوا نايزا يوتيوب channel تعزبتي كمي تصنحوا نزقوان زدلنا زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي نايزقوان حصرت حبريتاتات حيزلكم قريبا لخو بركز زبلو وانا امنات حبريتاتات بناي ساعتات فلالي نابيتو مستصعانو اقدمو ملغتوي دما نوتيفيكيشن نخبصحكم نزا يوتيوب channel سبسكرايب بمقبار نايدول ملكت متواقي ترسعوم نابت سبر حبريتا مسنا مرح مقراز تقسي تاويجو ساعات ولا كوا تحالفو حجون وطرتات تغاديدوم قصيلو مالهم بريزيدنت امريكا دونالد جي ترامب نيران ابوان كينات مسارح كقبلا زصنحان علما كبا زصنحان هاغرات قرص كمبرلني بمبال انا فرارحو خوينم بتخالي وغندما ابزخونه يكون ساعات سممع مقراز تقسي كتحاس كم زخلن متقعتات كورد كم زخلن غليص امريكا بالو زرزر مجلس يوم تسمعكم كونيم بتخلي وجن منيستر مكالخلا أمريكا بيت هيكسيت ناي أمريكا مكتل بريزيدنت جيد إيفانسن كم أون تمساسل مجلس تات ذهبوا خينم أبزخون يكون ساعات اتسمع كتحاس كم زخل هاندبت كل نجار كزر كم زخلن الناقلت يركبالهم نزل سعيبو تنتتي اتخونات ناي مقصالو خونتات حجو انتشاع ميتاوتي كبلوم ابزت حساس بدرجة بتيح يركب كبلو قليت امالهم ايرانون نزور دازو لفقراتات حجون توسوالا كودو تبلكم اصابعتي قنا كابرتي لعلكن ابزخون يخون ساعات ملس كبي كتبل زمت افقرا بفقرا مليسات ركبالم بريزيدنت امريكا دونالد جي ترامب بوغنم ناي ايران نيكلر مولو بمولو كعنو يلو مالوم بليتي تقبلوا مو ابزنا برسممع ايران ناي نيكلر عقما نخت هانص زفقد سممع يوم تقبلوا نيرم حجقنا دحر ساعات نزي كم زي تقبلون امريكا زقربتو نبر دليتات ايران تزي تقبلا نابتوخسي كاتي كبلو قال بقال تزاريبو مالوم كنتات ازيوم ناب حدغنيا كنتات يمرحو ابزلو ولا ابز حج ساعات توخس مقراص والا قوت حقسنا گندما حجو انتقنم ابز تحساسب كنتات ينازلنا كبلون مرحت عالم قليت امالوم بتخلي وجن على قداي كنتات هرمز زملكت كينو هرمز ملء بملء تخفيت ولا قوات تبهلم ايران ابتعت قوتصرا كم زخونن ني ايران كي تحبر منم عينت زكاد منقسقاس كم زي لنقليص علام كابز بزحالفم مرخبني ايران نخفلا نخالفا اويجات ركبالام نزي سيعبوم وطرتات حيلملو سقاتات وانت قاعد يركبالو زرزر حبريتا كم زي صعبناهم حبيرنا نكتاتل بفلمان امونغو امريكان ايران زتبصح ناي كلته سمونات ገደብ ዝተوهابو سممع مقراص تخسي اب حدغا كم زودقه يصبصبالهم بركت زبلو ازرربت غدايات ناب قدميت انامصو اب زلول اب حج ساعات بريزيدنت امريكا دونالد جي ترامب كال ناي متقعت علامه انصاصيرمالو ترامب قدم ساعات اب زابو مغلص كم زبلو نيران اصوار زقربت هاجر كاب حج جميرا قرص كتكفل كتقدد يا كبلو تسمعوا مالهم ترامب ابولقاو غص محبراو مرخبيهم ابز زرغحو صحف زخونت نيران اصوار كتقرب زصنحت هاجر ابز خونه ناب امريكا زشيط اقحوت كاب حج جميرو تكبراو زخون 50 مئتاويت قرص كمز سلعلا حبيرو مالهم ترامب اب تمساسالي ناي محبراو مرخب صحفهم اتقرص ملو بملو اب قبري كم زوعل بمغلات اشالين زغبر وي دما زترف ነገር የለም በመባል እትናይ ግብር ስልዒት ከም ዝተግበርም አፍሊጦም ዘለው ትራምፕ ነተኒ ኢራን አጽዋሪ ይቀርባለውን ዝበልወን ሀገራት ግን ስመናይ ገለጹም ዘለው አብት ልጥፍ ምስ ኢራን በቀረባ ይሰርሑ ከም ዘለው ዝገለጹ ትራምፕ አዝዩ አድማዕ ናይ ስራሕ ለውጢዩ ተኻይዱ ክብሉን ተሰሚዖም አለው ትራምፕ ኢራኒየም ከም ዘይተኻዕበት በመግላጽ አሜሪካ ምስ ቴህራን በመተሐበባር بعمقوت زتقبر نيكولراو باتاتات نمخعت نملاين كتسرح مخانانيوم غليصوم زركبو زلو وسيخمون حجي بمثل ساتلايت بلك عبيناي بوتام كم زركب نريو علنا بمبال كابتا متقعت زتفصملا معات جميرو زتتنكف ነገር የለን ምስ ኢራን بزعባ ቀረጽን ملعل እገዳን ተዘራሪብና ኣለና ገናውን ኣብዝርርቢና ዘለና መብዛሕቶም ካብቶም 15 ነጥብታት ድሮ ኣብ ስምምዕ ተበፂሖሎ ክብልዮም ትራምፕ ተሰሚዖም ዘለው እዚ ከምዚሉን ከሎ ድማ ምክትል ፕሬዝዳንት አሜሪካ ስምምዕ ምቁራጽ ተخسي بقليلو كتحز خلي كبلو تحساسيبهم አለው ምክትል ፕሬዝዳንት አሜሪካ ጄዲ ቫንስ ሃገሩ ምስ ቴህራን ዝገበረቶም ስምምዕ ምቁራጽ ተخسي بقليلو كتحز خلي كبل በምጥንቃቅ ኢራን በጽቡቅ ድሌት ነባር ስምምዕ ክትገበር ከም ዘለዋዩ ገሊጹ ዝርከብ ዘሎም ንምርጫ ቀዳማይ ሚኒስተር ሃንጋሪ ቪክቶር ኦርባን
ንምድጋፍ ኣብ ርእሰ ከተማ ቡዳፔስት ዝርከብ ቫንስ ኢራናውያን ብጽቡቕ ድሌት ምሳና ክሰርሑ ፍቃደኛታት እንተኾይኖም ብምባል ኣብ ስምምዕ ክብጻሕ ከም ዝኽእል ገሊጹ ዘሎ ወሲኹ እውን እቲ ተበፂሑ ዘሎ ተነቃፊ ስምምዕ እውን ክትግበር እንተዓንቂጾም ክጉህዮም ክብል ኣጠንቂቑ ይርከባሎም ንኢራን ምስ ኣሜሪካ ኣብ ስምምዕ ክበጽሓ ተርኡ ዝተጻወተ ቀዳማይ ሚኒስትር ፓኪስታን ሻህባዝ ሸሪፍ ኢስላማባድ ኣብ መንጎ ክልቲአን ሃገራት ኩሉ ፍልልያት ኣብ ዝፈትሕ መደምደምታ ንምብጻሕ ዝዓለመ ዝርርብ ቀጻሊ ዓርቢ ከተአንግድ ምዃና ገሊጹ ይርከባሎም ማዕኸናት ዜና ኢራን ቫንስ ነታ ናይ ኣሜሪካ ድርድር ጉጅለ ክመርሕ ምዃኑ እኳ እንተገለጻ ዋሽንግተን ግን ነዚ ኣረጋገጸቶን ዘላ እዚ ከምዚ ኢሉ እንከሎ ስምምዕ ምቁራጽ ተኹስ ዋላ እኳ ተተበጽሐ ሕጂ እውን ግና ፈኸራታት ብወገን ኣሜሪካን ኢራንን ምቕጻሎም ዘተሓሳስብ ከም ዝኾነ ተጸብጺቡ ዘሎ ፕሬዚዳንት ትራምፕ ብለይቲ ምቁራጽ ተኹስ እንትእውጁ ሙሉእ ብሙሉእ ናይ ኢራን 10 ነጥብታት ተቐቢለ ኣለኹ ብምባል ኢዶም ከም ዝሃቡ ዝዓይነቱ መግለጺ እዮም ሂቦም ነይሮም ሕጂ ቅድመ ደቃይቀ ማሕበራዊ መራኸቢ ገጾም ከም ዝገለጽዎ ግና እቲ ድርድር መሰረት ዝገብር ኢራን ቅድም ክብል ዝነጸገቶ ናይ ኣሜሪካ 15 ነጥብታት ዝሓዘ ቅድመ ምኹነት ምስ ትቕበል ጥራሕ ይክብሉ ሓድሽ ነገር ሒዞም መጽኦም ኣለዉ ትራምፕ ናይ ኣሜሪካን ኢራንን ዩራኒየም ናይ ምፍራይ መሰል ከም ዘይተቐበሎን ምስ ኢራን ብምትሕብባር ኣብ ትሕቲ ምድሪ ዝተቐበረ ዩራኒየም ጸሪጋ ከም ተጥፍኦን እዮም ገሊጾም ዘለዉ በቲ ኻሊእ ወገን ብወገን እስራኤል ኔታንያሁ ብወገን ኣሜሪካ ድማ ከም በዓል ሴናተር ሊንደር ግርሃም ዝኣመሰሉ ሪፐብሊካን ምክትል ፕሬዚዳንት ጂዲ ቫንስ ዝመርሕዎ ድርድር ናይ ኣሜሪካ ብሄራዊ ድሕንነት ኣብ ሓደጋ ንኸየውድቖም ዝለዓለ ስጋኣት ኣለና ክብሉ ተሰሚዖም ኣለዉ ላዕለዋይ ሹም ሰራዊት ኣሜሪካ ጀነራል ዳንኪን እዚ ምቁራጽ ተኹሲ ንግዚኡ ደው ዝብል ብዝብል ዝገለጹ ዋላ እኳ እንተኾኑ እቲ ኩናት ኣብ ዝሓፀረ ሰዓታት ወይ ድማ ኣብ ዝኾነ እዋን ድሕሪ ሕጂ ደጊሙ ክለዓል ይኽእል እዩ እቲ ምኽንያት ብወገን ኣሜሪካ ኾነ ብኢራን ከቢድ ናይ ዘይምስምማዕ ኩነታት ስለ ዘሎ እዩ ክብሉ ኣፍሊጦም ኣለዉ ሓደ ተንተንቲ ከም ዝብልዎ ፕሬዚዳንት ዶናልድ ጄ ትራምፕ እቲ ናይ ገደብ መዓልታት ኣናዊሐዮ ንዘይምባል ኮነ ኢሎም እዮም ምቁራጽ ተኹሲ ኣዊጆም ግዜ ይወስዱ እዮም ዘለዉ ኢሎም ኣለዉ ብወገን ኢራን ድማ ሓለዋ ሰውራ ኢራን ኢድና ኣብ ብረት ናይ ዘሎ ንዝኾነ ይኹን መጥቃዕቲ ሓያለ ግብረ መልሲ ንምሃብ ተዳሊና ኣለና ክብሉ ተሓንዮም ኣለዉ ብኽልቲኦም ወገናት ዝስማዕ ፈኸራታት እውን ሕጂ እውን ተጋዲድዩ ቀጺሉ ዝርከብ ዘሎ እዚ ከምዚ ኢሉ እንከሎም ሚኒስትሪ ምክልኻል ኣሜሪካ ፒት ሄግሴት ኣሜሪካ ኣብ ልዕሊ ኢራን ዘካየደቶ ኩናት እቲ ሃገር ሚሳኤላት ካልእ ዘመናዊ ኣጽዋር ናይ ምፍራይ ዓቕማ ሙሉእ ብሙሉእ ከም ዘዕነወ ኣፍሊጡ ይርከብ ኣሎ ሄግሴት ኣብ ፔንታጎን ንጋዜጠኛታት ኣብ ዝሃቦ መግለጺ ነቲ እምኒ ኩርናዕ ተልእኾና ዝነበረ ናይ ምክልኻል ኢንዱስትርያዊ ማዓስከር ኢራን ሙሉእ ብሙሉእ ኣፍሪስና ኣለና ኢሉሎም ወሲኹ ድማ ክሳብ ሕጂ ኣብዝን ኣብትን ይትኮሱላው ድሕሪ ሕጂ ግን ሓደስቲ ሚሳኤላት ከፍርዩ ኣይክኽእሉን እዮም ክብል ተሰሚዑሎም ነዚ ወፍሪ ኤፒክ ፊየሪ ኣብ ዓውዲ ውግእ ታሪኻዊ ኣዝዩ ዝድነቕ ዓወት ክብል ዝገለጾ ሚኒስትር ፒት ሄግሴት እቲ ሓደ ካብቶም ዝዓበዩ ዕጡቓት ሓይልታት ዓለምና ዝኾነ ሰራዊት ኢራን ኣብ ውሽጢ 40 መዓልታት ኣብ ዘይመልእ ግዜ ከም ዝዓነወ ገሊጹ ዘሎ ብመሰረት ሄግሴት ቴህራን ኣሜሪካ ኣብ ልዕሊ መሳለጥያታት ጸዓት ካልእ ኢራን ክትከላኸሎም ዘይትኽእል ዒላማታት ስጉምቲ ክትወስድ ሙሉእ ድልውቲ ምዃና ብምግዛባ ምኽንያት ነቲ ስምምዕ ምቁራጽ ተኹሲ ብዓብዪ ጸቕጢያ ተቐቢላቶ ክብል ገሊጹሎም ወሲኹ ድማ እዚ ስምምዕ ፈጺሞም ኒኩለራዊ ኣጽዋር ከም ዘይህልዎም ዘረጋግጽ ምዃኑ ኣጸቢቖም ይፈልጡ እዮም ክብል እውን ተሰሚዑሎም እቲ ሕጂ ሓቀኛ ሰላምን ሓቀኛ ስምምዕን ዕድል ከም ዘሎ ዘመልከተ ሚኒስትሪ ምክልኻል እንተኾነ ግን ክፍሊ ውግእና ኢራን ነፍሲ ወከፍ ርቱዓዊ ነጥቢ ናይቲ ስምምዕ ክትኽበር ንምርግጋጽ ኣብ ድሕሪት ብንቕሓት ደው ኢሉ ኣሎ ክብል እውን ኣጠንቂቑሎም ሄግሴት ንእስራኤል ፍሉይ ምስጋና ዘቕረበ ኮይኑ ኣብዚ ዓውዲ ውግእ ተባዕን ብቑዕን ፍቓደኛ መሻርክቲ ስለ ዝኾንክና የቐኒልና ኢሉሎም እቲ በዓል ስልጣን እቲ ዝተረፈ ዓለምን ካልኦት መሻርክትናን ዝበሃሉን ሓቀኛ ዓቕሚ እንታይ ከም ዝመስል ሪኦም እዮም ካብዚ ትምህርቲ ክወስዱ ይግባእ ክብል እዩ ተሰሚዑ ዘሎ እዚ ከምዚ ኢሉ እንከሎ ኢራን ብወገና ሕጂ እውን ግዛኣተይ ክከላኸል ከም ዝጸናሕኽዎ ኩሉ ንቐጻሊ እውን ክቕጽሎ የላላ ኣብ ዝኾነ ይኹን ሰዓት እቲ ስምምዕ ተፈሪሱ ሕጂ እውን ንገዛ ርእሰይ ንምክልኻል ድልውት እየ ክትብል ኣፍሊጣ ትርከብ ኣላ ብወገን ክልቲአን ሃገራት ሓያለ ፈኸራታት ኣብ ዝስምዐሉ እዋን ግን መራኸቢ ብመትረብ ሆርሙዝ ክሓልፋ ምጅማረን ተሰሚዑ ዘሎ ብባሕሪ ዝካየድ መጓዓዝያ ዝከታተል ትካል ማሪኒ ትራፊክ ኣብቲ ብኢራን ሙሉእ ብሙሉእ ዝተዓጽወ መጻበቦ ሆርሙዝ ምልክት ምንቅስቓስ መራኸብ ከም ዝተረኣየ ኣፍሊጡሎም እቲ ትካል ዛጊድበት ወሽመጥ ሓንቲ ናይ ግሪክ ካልእ ድማ ኣብ ላይበርያ ዝተመዝገበት መርከብ ከም ዝሓለፈ ጠቒሱ ኣብቲ መጻበቦ ዝካየድ ምንቅስቓስ መራኸብ ንዝሓለፉ 4 መዓልታት ጠንቂ ዘይምርድዳእ ብምዃን ኣካታዕ ኮይኑ ጸኒሑ እዩ
ሽሑኳ ናይ መጻወጥን እንታይ ከም ዝኾነ ንጽር እንተዘይኮነ ኣመንጎ ኣሜሪካን ኢራንን ጊዜያዊ ስምምዕ ምቁራጽ ተኸሲሲዒቡ እቲ ወሽመጥ ተኸፊትሎም ህንዲ ፓኪስታን ፊሊፒንስን ዝርከበን ገላ ሃገራት ኣቐዲመን ምስ ኢራን ኣብ ስምምዕ ብምብጽሐን መራኽበን ብዘይ ዝኾነ ጸገም በቲ መጻብቦ ክሓልፋ ኣብ ስምምዕ ምብጽሐን ይፍለጥ ካብ ካልኦት ሃገራት ዓለም ዝመጻ መራኽብ ግን በቲ መጻብቦ ክሓልፋ ኣብ ዝተፈተናሉ እዋን ካብ ኢራን ተደጋጋሚ መጥቃዕቲ ኣጋጢሞ ነይሩ እዩ መጻብቦ ሆርሙዝ ካብ ዝዕጾ ጀሚሩ ድማ ዋሕዚ ነዳድን ተፈጥሮኣዊ ጋዝን ብዓብዪ ነኪዩ ምጽንሑ ይግለጽ እዚ ድማ ኣብ ልዕሊ ድኹዕ ንምፍራይ ዘድልዩ ባእታታት ሩያ ኣለታዊ ጸቕጢ ፈጢሩ ጸኒሑ እዩ ሚኒስትሪ ጉዳያት ወጻኢ ኢራን ዓባስ ኣራግቺ ኣብ ዝቐጽሉ 2 ሰሙናት መራኽብ ምስ ሰራዊት ኢራን ብምትሕብባር በመጻብቦ ሆርሙዝ ብውሕስ መንገዲ ክጓዓዛ ከም ዝኽእላ ገሊጹ ዘሎ በቲ ካልእ ወገን ድማ እቲ ስምምዕ ንሊባኖስ ዝጽንብር ኣይኮነን ብዝብል እስራኤል ዝጀመረቶ ወፍሪ ኣሕይላ ቀጺላ ትርከባላ بتمساسالي حبرات إمارات عربون 17 بالستيك ميسايلاتن 35 سبع ألف نفرتن كم زعنا وتافليت ألم حبرات إمارات عرب أمونغ إيران أمريكان غلط سومناس تسأنحم تقصدهم موبايل دحر مقلاتو متقعتي كبز تفتس ملايا لو مافليت أزلم منستر مكل غلطها قراب زوت أو مقلتي كاب إيران ستونج 17 بالستيك ميسايلاتن 35 سبع ألف نفرتن بمتقعت أير كم زعنا وفليت لهم 3 سبات قرب قدات كم زبط حمن الزقينات كابز جمارات حيزو قزر وسيلام زلو 224 كم زبصحن قليتو بمسرت تمغلصي ايران ابز خوينات ناب حبرات امارات عرب زتكوسو اطوار بدمر 597 بالستيك ميسايلاتن 26 كروز ميسايلاتن 2256 درونن كم زخونه ونقليتلهم زخونه خوينو مقراز تخسي ولا كوا تتاوجم دحر ساعات ون تخونه حجون فقراتات ولا كوا تقصلم قند ما زمت زول عربي اب اسلام اباد باكستان مكتل بريزيدنت امريكا جي دي فانسن بوغان إيران دما أفنيا بارلما إيران محمد باقر قالي بافن زتمر حلوخ قجلم قصنا قص تراخيبهم كامز زتيو تقاليت زلوم مبارك سكورات تعذبتي نزوان زدلني حبري تاز مسل نيرو بغالي زيناس كعن راخب سلام